ሰላማት፣ ከመይ ኣለኹም ተኸታተልቲ መደብና? ሎሚ ምሽት፣ ሎሚ መዓልቲ፣ ሎሚ ቀትሪ፣ ሎሚ ለይቲ ሒዘልኩም ቀሪበ ዘለኹ ነዞም ክልቲኦም ዘይፈልጥ እንተሎ ተኾይኑ፣ ምናልባት ካብ ብራዚል ውፅእ ኢልካ ትቕመጥ ተኾይኑ ጥራይ እዩ። ነዚኦም ብየማነይን ብፀጋሞም ትርእይዎም ዘለኹም ሲ፣ ምስቲ እሳቶም ዝነብርዎ 150 ዓመት ብድሕሪ ሕጂ ክነብሩ ክእሉ እዮም ምስቲ ዘለውዎ። ምክንያቱም ሓንቲ ምቅያር ኣየምፁን። በዚ የማናይ ዘለዎ ትሪኦ ዘለኹ ወዲ ሸኽ፣ ብፀጋማይ ዘለዎ ወዲ ሻውሽ፣ እዚኦም ሲ ካብ ንፈልጦም ጀሚርና ክሳብ ሕጂ ሲ ቁሩብ ዶ ወዲ ሸኽ 20 ዓመት ንድሕሪ ተመሊሱ፣ ወዲ ሻውሽ ከዓ እንተረኣኽዎ ከዓኒ 25 ዓመት ንድሕሪ ተመሊሶም ኣለዉ። ዝኾነ ኮይኑ ከፋልጠኩም ኣይደልን እየ። ምክንያቱም ካብ ኩትር ምርኣይ ንዓኦምን ካብ ኩትር ኣብ ስቴጅ ደሎ፣ ብፅርግያ ደሎ፣ ኣብ ዝኾነ መደባት ሲ ነዚኣቶም ዘይፈልጥ እንድሕር ኣሎ ኮይኑ ኣብ ከብዲ ደሎ ቆልዓ ጥራይ እዩ። ስለዚ፣ ወዲ ሸኽ እንቋዕ ደሓን መጻእኻ፣ ወዲ ሻውሽ ሓወይ እንቋዕ ደሓን መጻእኻ ነዚ መደብና ሒዝኩምነን። ከፋልጠኩም ይሓፍር። ኣነ ነብሰይ ከፋልጣ ተኾይነ እምበር ንዓኹም ምፍላጥ ሲ ምደለየኒ። ባዕልኹም ንዓይ እዙስ ሚካኤል ይበሃል ኢልኩም ከተፋልጡ ተስፋ ንገብር። ከደሎ ግን፣ እንቋዕ ደሓን መጻእኩም። ሕጂ እውን ደጊመ ደጋጊመ፣ እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። ራይ፣ ወዲ ሸኽ፣ ተሰማሚዕካ ደሎ እዚ ዘለኻዮ ቁሩብ ንፋሳት እዚ ናይ ለንቀነ? እወ፣ ጽቡቕ እዩ ዘሎ። እዋ፣ ይሃበናን ይሃብካን እዩ። ብዝኾነ እታ በረድ ንፈርሓ ነርና፣ ቁሩብ ሸወያ ዶንግያ እንድያ። እወ፣ ዶንግያ ሕጂስ ለብዘበን። ኣይተዳለናላን ኣለና። ኣይተጸቐጠትን። ድሕሪ ሕጂ ከነዳለወላ ኢና፣ ጸገም ኣይኮነን። እዋ። ንዓኻ እኳ እንታ ሽሙ የድልየካን እዩ። በረድ ሲ ክዳን ምድራብ ገለመለ የድልየካን እዩ። ኣብቲ መድረኽ እንድሕር ኣቲኻስ ባዕሉ ድርብ እዩ ባዕሉ። ድርብ ደኣ እቲ ህዝበይ ንዕኡ ዘርእዮ እሱ ኣኽለኒ። እሱ ሃይሱን ዓይነት እዩ ማለት እዩ። ሃይሱን፣ ሃይሱን ከዓ ለሚድካ እዛ ሃይሱን እወ፣ ትብል ከዓ። እዛ ዓዲ ከምኡ እዩ ዝበሃል። ወዲ ሻውሽ ከ ከመይ ኣለኻ? ብጣዕሚ እንተ ከመይ ኣሎ፣ ከመይ ትርእየኒ ኣላ? 25 ንድሕሪት ተመሊስካ ኣለኻ እብለካ ኣለኹ። ማይክ ናትካ ክንደይ ጎዲሉ ኣሎ ቅድም? ናተይ ብደይ ቀዳመ ሰንበት ሲ፣ ዳርጋ 30 ዓመት። 30 ዓመት ኣጉዲልካ ኣለኻ። ናተይ ኣነ ስለ ንእስ ዝብለካስ ከምኡ እዩ ትታይ ሽሙ። እዋ። ባይዘወይ ጽቡቕ ኣለና ንሕና። ኣጋይሽ ኣይኮናን ኣብዚ ዓዲ። ቀጻሊ ከዓ ንመጽእ ኢና። ምሳኻትኩም ካብ ቀጻሊ ስነራኸብ ኣጋይሽ ኣይኮናን። ኣብ መገሻ ከም ዘለና ጌርካ ይትሰዶ። ኣነ እኮ ኢለ እኮ ንስኹም ተተፋልጡኒ ምሓሸ። ኣነ እየ ደይፍለጥ። ንስኹም ሲ ከመይ ኣለኻ? ጥዕናኻ ከመይ ትኸውን? ደሓን እንታይ ትገብር ኣለኻ? ብዝኾነ ከነፋልጠካ ንኽእል ኢና። ንሕና ነቲ ህዝብና ሕጂ ኣብዚ ሓድሽ ዓመት እንታይ ዝበሃል ብትግረ ክነግረካ? ኣብቲ ሓድሽ ዓመት ዝመጽእ ዘሎስ ምረቓ ገበር እኮ እዩ። ኣዎ። እንታይ ይበሃል ሞ ብትግረ? ኣፉኩም ድርስሳ፣ መጽዓንኩም ወድ እንሳ፣ ሃብ ዲበ ወንሳ፣ ከምኡ እዮም ዝብሉ። ማለት ሲ፣ ቁዱ ኣፍኩም ይኹን፣ ጽቡቕ ድምልስ፣ ዓመት። ድምልስ፣ ኩሉ ነገራት ንዓኹም፣ ሽግር ኣየጋጥምኩም። ኣሜን። ሂብኩም ኣይትኽልኡ። ኣሜን። ኩሉ ግዜ እዳውኩም ሲ ክትህቡን፣ ታሽሙ ክትገብሩ ትወስዱ። ማለት ክትተሓጋገዙ። ከምኡ ዓይነት ክትከውን እዛ ዓመት እዚኣ ብኸምኣ ኢና ንጽበያ ኣብዚ እዋን እዚ። ንዓኻ ኸኣ ዝያዳ ኸኣ ብኸምኣ ኣብለካ ነይ። የቐንየለይ፣ የቐንየለይ፣ ክብረት ሃበለይ፣ ዝዓርከይ መዓረይ፣ ዝዓርከይ ነዊሕ እዋን ኢና ካብ ንፋለጥ። ካብቲ ንኻልእ ሰብ ዝፈለጥካያስ ንዓይ ትፈልጦ ሰብ በዝሕ እወ፣ እወ። ኣብ ዝኸድካያ እንዳጸናሕኩኻ። ወዲ ሻውሽ፣ እስከ እንታይ ኣለ ሓድሽ ደርፊ ወይ ሓድሽ ዝቐረብካዮ ነገር ዘለካ? ሕጂ ኸ ንዓና ሓድሽ ነገር ተስምዓና ዘለካ? ጽቡቕ፣ በቲ ዝፈልጠካ ነቲ ህዝቢ ከተዕግብ በቲ ኣርቲ፣ ተዳሊና ኔርና፣ ሕጂ ትዳሎ ኣለና፣ ቅድሚ ሕጂ ተዳሊና ሰሪሕና፣ ቅድሚ ሕጂ ምናልባሽ ሰራሕናዮ ቁሩብ እቶት ተረኺብዎ ክኸውን ይኽእል። ኣብዚ ሕጂ ዘሎ እዋን ግን ምናልባሽ ከምቲ ንጽዕረሉ ናይ ሙሉእ እቲ ደርፊ ካብ ስቱድዮ ጀሚርካ፣ ገጣማይ ጀሚርካ፣ ዘያማይ ጀሚርካ ተገዚኡ ንዕኡ ደሕዉ ነገር ክትከስብ ክሳብ ዘይከኣልካ፣ ከቢድ እዩ። ስለዚ ኣብዚ እንታይ ኢና ክንጥንቀቕ ዘለና? እቲ ህዝቢ ክሕግዘና፣ በቃ ህዝቢ ሲ ንሕና ንህዝቢ ክስጋዕ ዝኾንና፣ ናይ ህዝቢ ስለ ዝኾንና፣ ህዝቢ እቲ ንሕና ንጽል ደርፊ ሓንቲ ሓንቲ ገዚኡ እንድሕር ተባቢዕና ክንቅጽለሉ ንኽእል ኢና። ምኽንያቱ ስጋዕ ንህዝቢ ዝኾንና ማለት እዩ። እቲ ኮፒራይት፣ ዝኾነ ነገር እዩ ዝኸይድ። ብሓደ ነገር ይዝርጋሕ፣ ተወራሪሱ፣ ተወራሪሱ ይኸይድ። ገሊኡ ከይሰማዕካዮ ውፅእ ምስ ኣበልካዮ ተዘርጊሑ ደገ ጸንሓካ። ገሊኡ፣ ኣብ መዓስ ደኣ እዚ ሓሊፉ ተበልካ፣ እንታይ ብገይር ገይሩ ሓሊፉ። ኣብ በዓላት ንሪኦ ደርፍታት እንታይ እዋን ቀዲምና ይጸንሓካ። ስለዚ ከምዚ እናኾነ ድሕሪኡ ምስ እቲ ናብ በዓል ኣይክተርፍን እዩ፣ ተሪኦ ኢኻ ኣብ በዓል። ናይ ግድን በዓልና ከነኽብር ስለ ዘለና ክንርኢ ኢና። ብኡ ምስ ሓለፈ ግን ኣክንዲ ወሲድካ ተባዝሖ ነቲ ደራፋይ ነቲ ስነ ጥበበኛ ዘተባብዕ ክትገብር እቲ ዝሓሸ ነይሩ። ስለዚ ንሕና ክንቅጽል ኢና። ህዝቢ ከዓ በዚ ተረዲእዎ ዘሎ ከዓ በዚ ነረድኦ ዘለና ኩሉ እዩ ዝብል ዘሎ፣ ኣብ ዓዲ ዘሎ ኣብ ገለ ዘሎ ኣርቲስቲ ተሃሲና ኣለና እዩ ዝብል ዘሎ። ህዝቢ ከዓ ክርዳእና ክኽእል ኣለዎ። ንሕና ጠጠው ኣይንብልን ኢና ካብ ስራሕ። ግርም። ካብዚ ንላዕሊ ንዛረቦ ነገር የለን። ወዲ ሸኽ፣ ሓንቲ ነገር ክሓተካ። እስኻ በዚ ነዊሕ ግዜ ካብ ቃልሲ ጀሚርካ ክሳብ ሕጂ ዘለኻ እዋንሲ፣ ተደይ ውሒዱስ ካብ ሓሙሽተ ሽዱሽተ ዋላ ሴዲታት ወፂኡ ክኸውን ይኽእል እዩ፣ ተደይ ተጋጌ። ካብዘን ሴዲታት ኩለን እዚኣተንሲ፣ እንታይ ጥቕሚ ዝረኸብካለን ኣለካ? ካብዚ ኩሉ ደውፃኻስ እንታይ ጥቕሚ ዝረኸብካሉ ኣለካ? ወይ ናብስኻስ ዘመሓየሽካሉ እንታይ ኣሎ? ኣነ ክብሎ ዝደሊ፣ ሓደ፣ መጀመርያ ከምዛ ወዲ ሻውሽ ዝበላስ፣ ንሕና ምንጭና ህዝብና እዩ። ንሕና ካብ ህዝቢ፣ ህዝቢ ከዓ ካባና እዩ እቲ ክዕንገል ዝኽእል። ሕጂ እቲ ናይ ምድላው ሲዲታት ትብሎ ዘለኻ ልክዕ እዩ። 24 ዓመት ወላ 23 ዓመት ደሪፈ ኣለኹ። እቲ ሲዲታት ንገዛ ርእሱ ኣዘረጋግሖ ሓደ፣ እቲ ተኽእሎ ናህና እውን ብኣና እውን ገለገለ ጉድለታት ክህሉ ይኽእል እዩ። ኣዘረጋግሓ ይኹን ገለ ይኹን። ግን ኣብ ውሽጢ ናይ ምዝርጋሕ ኣብ ጥቕሚ ትብሎ ዘለኻ ኣነ፣ ከም ዝሪኦ ሲ ጥቕሚ ክንደዚ ዝረኸብኩሉ ኣይተራእየንን ኣሎ። ብዝኾነ ግን እቲ ተስፋይ፣ ዓቢ ተስፋይ ኣብቲ 4 ሚልዮን ህዝቢ ኤርትራ እዩ ገና። ዳርጋ ኣብ ባንካይ ዘሎ ከዓ 4 ሚልዮን እቲ ህዝቢ እዩ። ገንዘብ ዝኣከብክዎ የብለይ፣ ሃብቲ የብለይ። ፍቕሪ። ሃብተይ ፍቕሪ ህዝቢ ኤርትራ እዩ። ንድሕሪ ሕጂ እውን ከዳልወሉ እየ ተስፋ ከይቆረፅኩ። ግን ሓንቲ ኣላ ክብላ ዝደሊ፣ እዚኦም ንሕና ገግዒትና ነቕርቦ ዘለና ሲ መመንጢሎም ሲ ገዓትና ኣብ ካሊእ ጠውዮም ዝጥቀሙላ ዘለዉ ሲ ንዑ በጃኹም ኣሓቢርና ንብልዓያ እታ ገዓት ክብል እደሊ። ስለዚ ኩሉ ግዜ ሲ፣ እንታይ ደኣ ተሪፉ እሞ ዓፅምና ተሪፉ ማለት እዩ። ሓንቲ የለን። ስጋና በሊዖሞ። እዞም ሓረግፅ በየን ክንረኽቦም? ንሕና ክንረኽቦም ኣይንኽእልን ኢና። ሎሚ ዓለም ናይ ኤሌክትሮኒክ ናይ ታሽሙ ኮይኑ። ቴክኖሎጂ። ቴክኖሎጂ ኮይኑ። ኩሉ ቴክኖሎጂ ሓደ ኣይንባእስ ኢና። ገዝኡ ተሓቢኡ ከም ድላዩ እኳ እዩ ዝዝርግሕ። ርእስኻ ቀይሩ፣ ርእሰይ ቀይሩ፣ ርእስኻ ቀይሩ። ወዲ ሸኽ ገብረና። እዚ ዘሎ እዩ። መባእሲ ኮይኑ ዘሎ ምስ ስድራ ቤታት ገለ። ሕጂ ንሕና ክንብሎ ንዝደሊ እዚኣ ከምዛ ዝብለካ፣ እዞም ሓረግፅ በጃኹም ብሓንሳብ ንብላዕ። ብሓንሳብ፣ ኣብቲ ቀላይ ንስራሕ። ኣብቲ ቀላይ ብሓንሳብ ንዛወር። ንስኹም ካብ ሓርገፅ ትሕት በሉ። ንስኹም ካብ ሓርገፅ ቁሩብ ትሕት በሉ፣ ንሕና ካብ ማዕሪኹም ክንከውን። በጃኹም። ከምዚ እንዳመሰለ እኳ ኣነ ድሕሪ ሕጂ ክሰምዕ ኣይትቕለጡና። ኣይትቕለጡና። ኣይትቕለጡና፣ በጃኹም። ናብቲ ሓድሽ መድረኽ ክንበፅሕ ብድሕሪ ሕጂ ምዕቡል ኮይኑ ኣሰራርሓና፣ ከም ማለት ሓልዮት ዘለዎ፣ ርህራሀ ዘለዎ ኣርት እኳ እዩ። እዚ ኣርት፣ ኣርት እዩ፣ ባህሊ እዩ። ባህሊ ናይ ህዝቢ ስለ ዝኾነስ ካብኡ መንጪትካ ንኽትበልዕ፣ ካብኡ መንጪትካ ንኽትስውትሲ፣ ዋ፣ እንድዒ፣ ኣነ ዝብለስ ኣምላኽ ዓገብ እየ ዝብል። ዓገብ ዓገብ። እዩ። ዓገብ፣ በጃኹም፣ በጃኹም ሓቢርና ንስራሕ እሞኒ ሓቢርና ከዓ ነቲ ንብላዕ። ህዝቢ ከዓ ሓቢርና ታሽሙ ንግበሮ። እምበኣርከስ ሰሚዕኩም ኣለኹም። እዚኦም ክልተ ዓበይቲ ለገንደ ዝኾኑ ሰባት ዝብልዎን ዝነግርዎን ዝማህፀንዎን ዘለዉ ነዚኣ ሰሚዕኩም፣ ነዚኣ ተረዲእኩም፣ ኣብ ግብሪ ኣውዒልኩም ነዚኦም ሰባት እዚኣቶም፣ ምእንቲ እዚኦም ሰባት እዚኣቶም፣ ነቶም ካልኦት ዝቕፅሉ ዘለዉ ኣብ ሓደ ሓቢርና ብሕጊ ብኣገባብ ንስራሕ።